إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ዛዕባታት ኤርትራ ሕጂ እውን ከም ልሙድ መጺናኩም ኣለና። ምሳይ ሸኽ ብርሃን ኣሎ ኣብ ስቱድዮ። ሰላም ዓለይኩም ወረሕመቱላሂ ወበረካቱ ሸኽ ብርሃን። ወዓለይኩም ሰላም ወረሕመቱላሂ ወበረካቱ። ኣላህ ይሰልመ። እንኳዕ ደሓን መጻኻ ሸኽ ብርሃን። እንኳዕ ደሓን ባረከላሁ ፊክ። ጸናሕኩም። ኣህለን ወሳህለን። ኣቐዲምና ናይ ሎሚ መደብና ቅድሚ ምጅማርና እስኪ ነዛ ተቕሪር ወይ ከዓ ጸብጻብ ክንርኢ እሞ ድሓር ክንምለስ ኢና። ቪድዮ ኣላትና እንሻኣላህ ንርኣይ ተቕሪር። ሙስሊሚን ኤርትራ ካብ ጥንቲ ዘመናት ጀሚሮም ክሳብ ቀረባ ዘመን ብዙሕ ግፍዕን ጭቆናን ተጓኒፍዎም እዩ። ተሓሪዶም፣ ቆልዓ ሰበይቲ ከይተረፈ ኣብ ገዛውቶም ብሓዊ ተቓጺለን፣ ኣጥባተን ተቖሪጸን፣ ጥኑሳት ከብደን ተቐዲዱ እዩ። እዚ ግፍዒ እዚ ብተደጋጋሚ ዝካየድ ዝነበረ ወራራት ገዛእቲ ሓበሻ ዝተኻየደ ኮይኑ፣ ንህዝባ ብኻልእ ንምትካእን ንኤርትራ ብሓይሊ ንምግዛእን ዝነበረ ዕላማ እዩ ነይሩ። እቲ ሙስሊም ዝነበርዎ ከባቢታት ኣከለ ጉዛይ፣ ሓማሴን፣ ሰራየ ክሳብ ሳሕል፣ ጋሽ ባርካን ሰሜናዊ ባሕርን ንኹሉ ቀቢላታት ቀንዲ ዕላማ ናይ ወራሮም እዩ ነይሩ። ሃይማኖታዊ ቦታታትን መሳጊድን ፈሪሶም። ህዝቢ ሙስሊም ድማ ንሃይማኖቱ ብነጻነት ከተግብር ኣብ ሃገሩ ንኸይነብር ተኸሊኡ፣ መሬቱ እውን ተወሲዱ። ግፍዕታት እንዳወሰኸ እምበር እንዳጎደለ ኣይከደን። መሻይኽን መማህራን ተኣሲሮም፣ ተሰዲዶም፣ ንህዝቢ ካብ መንነቱ ንምርሓቕ ዓበይቲ ፈተናታት እውን ገይሮምሎም እዮም። እዚ ኩሉ ግፍዒ ይፈጸም ደኣ እምበር ኣስላም ኤርትራ ካብ ሃገራዊ ቃልሲ ኣይተፈለዩን። ኣብ ናይ ሓርነት ቃልሲ ብጽኑዕ ተሳቲፎም ብዙሕ መስዋእቲ ኣቕሪቦም። ንሃገሮምን ንመሬቶምን ንሃይማኖቶምን ንኽብረቶምን ብትዕግስትን ትግሃትን ተኸላኺሎም። እዚ ኣብ ልዕሊ ኣስላም ዝተፈጸመ ግፍዒ ድማ ነቲ ዝተጀመረ ሰውራ ምስ ህዝቢ ኤርትራ ኣብ ሓደ መገዲ ንሓርነትን ኣንጻር ዓመጽን ንሰውራዊ ቃልሲ ዓብዪ ግደ ኣበርከተ። ታሪኽን ግፍዕታትን ምዝካር ዘድልየሉ ምኽንያት ኣብ ሕሉፍ ንምንባር ወይ ጽልኢ ንምትራፍ፣ ስምዒታት ንምትንካፍ ዘይኮነስ፣ ካብ ዝሓለፈ ኣሉታዊ ታሪኽ ንመጻኢ ከይድገምን ካብኡ ትምህርቲ ቀሲምና ነቶም ሕጂ እውን እንተኾነ ነቲ ዝሓለፈ ኣብ ልዕሊ እስላማይ ዝወረደ ግፍዒ ክደግምዎ ዝደልዩ ምህላዎም ንሰምዖም ኣለና። ነቲ ብኽንደይ መስዋእቲ ዝተረኸበ ናጽነት ብሓደ ብሄር ዝመጸ እምበር ኣስላማይ ዘይተሳተፎ ቃልሲ ብምባል ዓይኖም ሓመድ ደፊኖም ነቲ ሓቂ ክዕምጽጹ ጥርዙ ዝበጽሐ ናይ እስልምና ጽልኢ ዘለዎም ናይ ሃጽያት እግሪ ምልሓስ ዝለመዱ ክዓግሩ ንሪኦም ኣለና። ናይ ኣስላማይ መርገጺ ብዛዕባ ሃገሩ ዘይደራደር ጽኑዕ ሃገራውነት ዘለዎ ምዃኑ ከም ጸሓይ ብርሃን ዝፍለጥ እዩ። እምበኣር እስኪ እቶም ሃጸያት ዝናፈቑ ታሪኽ ናይ ሃጸያት ከመይ ከም ዝነበረ ክንነግሮም። ሸኽ ብርሃን፣ እዛ ተቕሪር ርኢናያ ጸብጻብ ማለት እዩ። ብፍላይ ድማ ኣብ ኤርትራ ዝተገበረ ክሳብ ሕጂ ብፍላይ ብሓበሻ ወገን ማለት ወይ ብናይ ኢትዮጵያውያን ዝነበረ ግፍዕታት ሃይለ ስላሴ ይኹን ቅድሚኡ እውን ኣብ ኮማንዲስ ግዜ ማለት እዩ ሃይለ ስላሴ ክሳብ እዚ ሰውራታት ዝወፅእ ክሳብ እዚ መጨረሻ ነፃነት ማለት እዩ። እንደገና ድማ ተመሊስና ንድሕሪት ክንምለስ ከለና ሃፀ ዮሃንስ እውን ኣሎ ማለት እዩ። ክንደይ ሰብ ዝጨፍጨፈ፣ ክንደይ ሰብ ፍዕለን ሃፀ ዮሃንስ ፍልይ ዝበለ ክገብሮ ዝኽእል ነገራት ኣሎ። ንሱ ከዓኒ እዚ ሃፀ ዮሃንስ ወላ ነቶም ኢትዮጵያውያን ኣብ ወሎ፣ ከባቢ ወሎ ዝነበረ ካብዚ ሃገር ውፁ ሰለስተ ነገር እየን ምርጫ ሂቦም ነይሮም። ካብ ሃገር ክወፁ ወይ ክቕተሉ ወይ ክኽስትኑ ዝብል እዩ ነይሩ ማለት እዩ። እዚ ዓይነት ታሪኻት ሓሊፉ ኣብ ልዕሊ ሙስሊሚን ብፍላይ ድማ ኤርትራውያን ብዙሕ ግፍዕታት ተፈጺሙ እዩ ቅድሚ ሕጂ እውን። ሕጂ ነዚ ብኸመይ እሞ ክንገልጾ ንርኣይ እሞ ድሓር ከኣ ናብቲ ዝስዕብ ሕቶ ክኣቱ። ስለዚ ዝሓለፈ ግዜ ስኒ ኣስላማይ ኤርትራዊ ካብ ግፍዕታት ደው ኣይበለን ኣብ ዝሓለፈ ታሪኹ ማለት እዩ። ከመይ ትሪኦ እዚ? بسم الله الرحمن الرحيم. الحمد لله والصلاة والسلام على رسول الله. سبحانك ربنا لا علم لنا إلا ما علمتنا إنك أنت العليم الحكيم. اللهم إني أتبرأ إليك من حولي وقوتي وألتجئ إلى حولك وقوتك. اللهم أعني ولا تعن علي وانصرني ولا تنصر علي واهدني ويسر الهدى لي. ክቡራት ሰማዕትና ኣብ ሙሉእ ዓለም ዘለኹም፣ ሓወይ ኣብዚ ቅድመይ ዘለኻ፣ ብዛዕባ እቲ ግፍዒ ኣብ መንጎ ክርስትያንን ኣብ መንጎ እስልምናን ዘሎ ወይ ጽልኢ ወይ ቅርሕንትና፣ እዚ ብቕድሚ 1447 ዓመት ረቢ ስብሓነሁ ወተዓላ ኣብ ክቡር ቁርኣኑ ዘኪርዎ እዩ። ግን ንሕና ኣይነንብብን ኢና ንቁርኣንና ከምቲ ግቡእ፣ ከምኡ እውን ኣይተፈሰረን እዚ ቁርኣን እዚ፣ ብቁርኣን ድማ ኣይሰራሕናን። ለካ ያኒ ብቁርኣን ከዓ ኣይሰራሕናን። ረበል ዓለሚን ስብሓነሁ ወተዓላ ኢልና፣ ወላሁ ኣዕለሙ ቢኣዕዳኢኩም ወከፋ ቢላሂ ወልያን ወከፋ ቢላሂ ነሲራ። ኢዘን ጸላእትና መን ብምዃኖም፣ መን እዮም፣ ታወት እዮም፣ እንታይ እዩ መግለጽታት ናቶም፣ ንምንታይ ከ ይጸልኡና፣ እዚ ኩሉ ኣብ ቁርኣን ከሪም ተዘኪሩ። ካብኡ ንምሳሌ ረቢ ይብል ስብሓነሁ ወተዓላ፣ ወለን ተርዳ ዓንከ ልየሁዱ ወለ ነሳራ ሓታ ተተቢዐ ሚለተሁም። ወለን ተርዳ ዓንከ ያኒ ኣይቕበሉኻን እዮም፣ ኣይፈትዉኻን እዮም፣ ኣይድግፉኻን እዮም ኣብቲ ትሕዝቶ ናትካ። ኣብ ካልእ ኸዓ ኣያ ረብል ዓለሚን ይብል፣ ለተጅደና ኣሸደ ናሲ ዓዳወተን ሊለዚነ ኣመኑ ልየሁድ ወለዚነ ኣሽረኩ። ያኒ እቶም ብሓቂ ነቶም ኣመንቲ ዝጸልእዎም ካብ ልቦም የሁድ እዮም፣ ሰብ ክታብ። ወብብዝሒ ግዜ ረቢ ስብሓነሁ ወተዓላ ኣጠንቂቕና እዩ። ያ ኣዩሃ ለዚነ ኣመኑ ላ ተተኪዙ ልየሁደ ወነሳራ ኣውልያ ባዕዱሁም ኣውልያኡ ባዕድ ወመን የተወለሁም ሚንኩም ፈኢነሁ ሚንሁም ኢነ ላሃ፣ እወ፣ ወመን የተወለሁም ሚንኩም ፈኢነሁ ሚንሁም ኢነ ላሃ ላ የህዲ ልቀውመ ዛሊሚን። ፈእዚ ኣያት እዚ እውን ኣንቱም ኣመንቲ ብረቢ ምስ የሁድ ወምስ ክርስትና ኢድ ንኢድ ኮንኩም ኣንጻር ናይ እስላም ኣሕዋትኩም ደገፍትን ሓገዝትን ኣይትኹኑ። ተጠንቀቑ። እንተ ደኣ ከምኡ ጌርኩም ድሕሪ ደኣ ንኣሕዋትኩም ሃሲኹም ንስኻትኩም ከምኣቶም ኢኹም ግፍዐኛታት ኢልና ረቢ። ሕጂ ክንደይ ኣለዋ ሓደ ሓደ ክልተ ደቂ ዓረብ ንእስራኤል ዝሕግዝዋ ንኣሕዋትና እስላም ፈለስጢንይን ምእንቲ ክትቀትል ምእንቲ ንዓኣቶም ካብ ዓዶም ክተልግስ። እዚ ጽልኢ እዚ ሓድሽ ኣይኮነን። እዚ ጽልኢ እዚ ካብ ቀደም እዩ። እወ ኩሉ ክስታናይ ጸላኢ ናይ እስላም ኣይኮነን። እዚ እውን ኣብ ቁርኣን ኣሎ። ምእንትን ከይንጋገ ንኩሎም ሓደ ትርኣይዎም ኢልና ክቡር ጎይታ፣ ለይሱ ሰዋኣ ምን ኣህሊ ልኪታቢ ኡመቱን ቃኢመቱን ኢሉ። እቲ ኣያት እያ እውን ኢሉ፣ ወለተጅደነ ኣቅረበሁም መወደተን ሊለዚነ ኣመኑ ኣለዚነ ቃሉ ኢና ነሳራ ዛሊከ ቢኣነ ሚንሁም ቅሲሲነ ወሩህባነን ወኣነሁም ላ የስተክቢሩን። እዮም ኣለዉ እውን ደቂ ክርስትና ንኣሕዋቶም ኣስላም ዝፈትዉ። ንምንታይ ይፈትዎም? ለኣነ ትዕቢት የብሎምን ወነቲ ሓቂ ድማ ኣይነጽግዎን እዮም። ትዕቢት የብሎምን ወነቲ ሓቂ ከዓ ኣይነጽግዎን እዮም። ረቢ እዚ ከምዚ ገብረ ረቢ መስኪሩሎም። ኢዘን ዘረባና ክኸውን እንከሎ ናብ መን እዮም? ናቶም ግፍዐኛታት፣ ነቶም ጸላእቲ ናይ እስልምና፣ ነቶም እስልምና ከስፋሕፍሕ ደይፈትዉ። ወዚ እስልምና እዚ ሃይማኖት ናይ እስላም ኣይኮነን። እዚ ሃይማኖት ናይ ረበል ዓለሚን እዩ። ረቢ እዩ ስብሓነ ወተዓላ ኣውሪድዎ ኣብ ልቢ ሰይድና ሙሓመድ ሰለላሁ ዐለይሂ ወሰለም። ሰይድና ሙሓመድ ሰለላሁ ዐለይሂ ወሰለም ማንም ዓረብ እዩ ነይሩ። ፈረበል ዓለሚን ስብሓነ ወተዓላ እዚ ኒዕማ እዚ፣ እዚ ሽሻይ እዚ ረቢ ሂብዎ። ረቢ ይብል ኣብ ክቡር ቁርኣኑ ብዛዕባ ሰይድና ሙሓመድ ሰለላሁ ዐለይሂ ወሰለም፣ ወዱሓ ወለይሊ ኢዛ ሰጃ ማ ወደዓከ ረቡከ ወማ ቀላ ወለልኣኺረቱ ኸይሩን ለከ ሚነል ኡላ ወለሰውፈ ዩዕጢከ ረቡከ ፈተርዳ ኣለም የጅድከ የቲመን ፈኣዋ ወወጀደከ ዳለን ፈሀዳ ወወጀደከ ዓኢለን ፈኣግና። ፈሰይድና ሙሓመድ ዐለይሂ ሰላም ትምህርቲ ነበሮምን ረበል ዓለሚን ትምህርቲ ሂብዎም። ወሰይድና ሙሓመድ ድኻ እዮም ነይሮም፣ ኣሀብቲምዎም ክቡር ጎይታ። ወዘኽታም ነይሮም፣ ረቢ ድማ ኣዕቂብዎም። ኢዘን እዚ ትምህርቲ እዚ ቁርኣን ከሪም ካብ ረበል ዓለሚን እዩ ወሪዱ። የሁድ ተደልዮም ይቀበልዎ፣ ተደልዮም ኣይቀበልዎ። ክስታን ተደልዮም ይቀበልዎ፣ ተደልዮም ኣይቀበልዎ። የሁድ لا إكراه في الدين يعني. لا إكراه في الدين. لا إكراه في الدين. قد تبين الرشد من الغي. ፈመርሓባ ኢሉ ተቐበሎ፣ ካብ ሓዊ ጀሃነም ድሒኑ ጀንኡ ይኣቱ። ኣነስ ኣይቅበልን እየ ድማ ዝበለ ጽባሕ ንግሆ ረኽባ። ላኪን ብረት ተሰኪምካ ነስላማይ ምቕታል እዚ እዩ ሽግር። ብረት ተሰኪምካ ንመሳጊድ ምፍራስ እዚ እዩ እቲ ዓቢ ግፍዒ። ብሃጼ ዮሃንስ ዘኪርካ ንስኻ ታሪኽ። ሃጼ ዮሃንስ ንምንታይ ነስላም ክቐትልን ወይ ከስትኑ ወይ ካብ ዓድና ውፁ ወይ ክንቀህለኩም ኢና ኢሉ? ለኣኑ እቲ ሕቕዲ ኣብ ልቡ ዘሎ ወፅልኢ ናይ እስልምና ዘሎ ነቲ መንግስቲ ብዓይኒ ናይ ሃይማኖት ርእዎ፣ ብዓይኒ ናይ ሃገር ኣይረኣዮን። ስለዚ ብግዜ ሃፄ ዮሃንስ ብዙሕ ንሕና እስላም ተሸጊርና፣ ከምቲ ኣብቲ ተቅሪር ዝሰማዕናዮ ማለት እዩ። እዚ ከዓ ረቢ ስብሓነ ወተዓላ ደጠንቀቐና፣ ያዕኒ ድኹማት ኣይትኹኑ፣ ያዕኒ ጸላእትኹም ፍለጡ። يا أيها الذين آمنوا خذوا حذركم، خذوا حذركم ኢሉ ረብል ዓለሚን ስብሓነ ወተዓላ ኣጠንቂቕና። ንስኻ ሕጂ ኣብ ክልተ ነገር ትቐርቀር ኣለኻ። በቲ ኣስላማይ ኢኻ፣ ወኣስላማይ ክትከውን ኢኻ ትመውት ክትደሊ። ለኣኑ ጽባሕ ንግሆ ሒሳብ ኣሎ፣ ወጀና ወይ ናር ኣሎ። በዚ ድማ እዚኣቶም ከዓ ግፍዐኛታት መሳርያ ኣምፅእ ኣቢሎም ወይ ከስትን፣ ኣሃ፣ ወይ ካብ ዓድና ውፃእ፣ ወይ ድማኒ ክንቀትለካ ኢና። ኣብ ሽግር ትኣቱ። ፈሓይሊ ተሊካ ነዚ ነገር እዚ ክትገልጾ ትኽእል ኢኻ፣ ክትነጽጎ ትኽእል ኢኻ። ደው ከተብሎ። ደው ከተብሎ ትኽእል ኢኻ። ሓይሊ ተደይብልካ ኸ ድኹም ኮንካ ትተርፍ። እዚ ብግዜ ሃይፀ ሃንስ ተረኺቡ። ጀብሃ ክትስእ እንከላ ኣራቢጣ ኣልእስላሚያ እያ ተሲኣታ። ጀብሃ ምእንትን ነቶም ኣስላም ክትሕሉ ክትብል በቲ ሕጋዊ ናይ ሕቡራት መንግስታት ናይ ዓለም ዝነበረ ብኡ ክትካየድ ጂሃድ ምልዓል ኣይኮነን ነይሩ ብዘበን ኣራቢጣ ኣልእስላሚያ። እንታይ ደኣ ንሕና ከም መጠን ኣስላም ከም መጠን ኤርትራውያን እውን ኣኑ ነይሮም ክስታን እውን ምስ ኣራቢጣ ኣልእስላሚያ መሰልናስ ክሕለው ኣለዎ። ሃገራዊ ሕቶ። ሃገራዊ። እዚ እዩ ነይሩ እቲ ተኣሽሙናቱ። ላኪን መዓል ኣሰፍ እቶም ኣሕዋትና ኣብ ጀብሃ ዝነበሩ ከምቲ ግቡኡ ኣነ ዝብል እዚ ርእይቶ ናተይ እዩ። ያኒ ክወቕሱኑ ክእሉ፣ ክነቕፉኑ ክእሉ፣ ክቕበልዎ ክእሉ። ከምቲ ግቡኡ ንሕና ምስላም ኣይሰገድናን ኣይጾምናን፣ በቲ ረቢ ድእዝዘና ቁርኣን ከሪም ኣየኽበርናን። እዚ እቲ ሽግር ናሕና። ሪኢኻ? ሕራይ ንስኻ ክእለት የብልካን ሸሪዓ ክትሓክም፣ ብዲሞክራሲ ዘሎ ክትግዛእ እንከለኻ ንምንታይ ሰላትካ ደይትሰግድ? ንምንታይ መሳጊድካ ደይትኽብር? ንምንታይ ቁርኣንካ ደይትሓፍዝ? ሪኢኻ ኣላ? እዚ ምግዳፍ ረብል ዓለሚን ስብሓነ ወተዓላ ብድሕሪ ሃፀ ዮሃንስ እውን ሃይለ ስላሴ ሰሊጥልና። ሪኢኻ ኣላ? ሃይለ ስላሴ ድማ ሰሊጥልና። ዓብይ ወተሃደር ወይ ዓበይቲ ወተሃደር ወይ ብብዝሒ ወተሃደራት ኣምፅእ ኣቢሉ ንኩላና እውን ዓዓዲ ከምቲ ኣብ ተቕሪር ሰማዕናዮ በዓል ባርካ ወሳሕል እዚኣተን መፅአን ኣብዚታት መፂኦም ቀቲሎምና ማለት እዮም። ኣነ ሰሚዐ ነይረ ኣደይ መዓረይ ክትብለኒ ከላ ክንደይ ኣንስቲ ኣስላም ኣጥባተን ተቆሪፀን እየን። እዚ ንእሽተይ ከለኹ ኣነ ዝከረኒ ከምዚ ገይራ ኣደይ ክተዕልለኒ። እዘን እዚ ህዝቢ እዚ ሲ ቅራር ኣይረኸበን። ቅራር ሲ ኣይረኸበን። ወላ ብዘበን ሃፀ ዮሃንስ፣ ወላ ብዘበን ሃይለ ስላሴ፣ ወላ ሓታ ብዘበን ጥልያን ወላ ብዘበን ዓዲ እንግሊዝ። እዚኦም ኩሎም ገዚኦምና ከለዉ ንሕና ቅራር ኣይረኸብናን። ሓደ ለባም መፂኡ ሲ ንምንታይ ኢና እዚ ኩሉ ዓመታት ንሕናስ ቅራር ዘይረኸብና? ኣበይ ኢና ተጋጊና ዘለና? ለኣን ብሰራሓ ቅራር ድህብ ረቢ እዩ። ሰላም ዝህብ። ቀላም ቅራርን ሰላምን ኣምን ዝህብ ረቢ እዩ ስብሓነ ወተዓላ። እዚ ላኪን ድሕራይ ኢና ተረዲእና ንሕና። ኩሉ ካብ ኢድና ምስ ከደ፣ ሱልጣን ካብ ኢድና ተወሲዱ ናብ ካልእ ምስ ከደ፣ ሕጂ ክንርዳእ ጀሚርና። ኣላህ ኣላህ፣ ክንደይ ሰብ ኣብ ጀብሃ ዝነበሩ ምስ ሳልሕ ዑስማን ሳልሕ ሳበ ብርሓመሉ ምስኦም ዝነበሩ ኣብ ልቦም ክምልሱ ጀሚሮም፣ ቶባ ክብሉ ጀሚሮም። ክንደይ ኣሕዋትና ዓበይቲ መራሕትታት ኣብ ኣሜሪካ፣ ኣብ ኤውሮፓ ዘለዉ፣ ኣብ ታሽሙ ዘለዉ፣ ኣሃ ኣብዚ ኢና ንሕና ተጋጊና፣ እዝን እዝን እዚ ንሕና ብልን ሎሚ ኣብ እስልምና ተደይ ተመሊስና፣ ኣብቲ ሃይማኖታ ተመሊስና ዓድና ዝዕረየልና ኣይኮነን ኢሎም ክርድኡ ጀሚሮም። ብኣንጻሩ ከዓኒ እስልምና ኣይትበሉ፣ እስልምና ተልኩም ሕቡራት መንግስታት ናይ ዓለም ክዋግኡኹም እዮም፣ ሕቡራት መንግስታት ናይ ዓለም ኣብ ታሽሙ ትበፅሑ ይክእሉን። እዚ ድማ ኣሎ ኣብ ማእከል ሕብረተሰብና ከዓ ከም ዝብል ኣሎ። እንታይ ደኣ ክንብል ደሊኻና? ከመይ ክንብል? ንሕና እስላም እንዲና። ወይ ኣብ ክርስትና ክኣትዋ ኣለዎ ሰብ፣ ወልዕያዙ ቢላህ፣ ወለን ተርዳ ዓንከ ልየሁድ ወላ ነሳራ ሓታ ተተቢዓ ሚለተሁም። ወይ ኣስላማይ እየ ተልካ፣ ሰበይትኻ ተሓጂብካ፣ ደቅኻ እንድሕር ፅቡቅ ጌርካ ኣዕቢኻ፣ ኢርሃብ ይብሉኻ። ኢርሃብ ይብሉኻ፣ እኽዋን ይብሉኻ። ኣብ መንጎ ሰብ ተቐርቂሩ ሓል የብልካን፣ ኢላ እወ ኣነ ኣስላማይ እየ ክትብል ኣለካ። ወመን ኣሕሰኑ ቀውለን ሚመን ደዓ ኢላ ላህ ወዓሚለ ሳሊሐን ወቃለ ኤሽ ኢነኒ ሚነል ሙስሊሚን። እዚኣ ትኻርጀካ። ዋ በቲ ሕጊ ናይ ዓለም ሎ ዘሎሚ ብዝከኣለካ ብኡ ከም ተብል። ላኪን ድኹም ኮንካ ክትናበር ሃይማኖትካ ክጠፍእ እዩ። ወላ ዱንያ ረኺብካ ወላ ኣኺራ ረኺብካ። ሪኢኻ ኣለኻ? ማለት ተፅዕኖታት ትገብሩ እዮም። እዋ፣ ሕጂ እዚኦም ኣሕዋትና እውን እዚ ናይ ኣስላማይ ኣይትበል ከጥፍኡና እዮም ከብሉና እዮም ዝብል እዚ ጌጋ እዩ። እዚ ፍርሒ ብደይ ማዕና እዩ። ኣነ ኣስላማይ እየ ክትብል ኣለካ፣ ወመሰለይ ክሕለው ኣለዎ ክትብል ኣለካ። ካብዚታት ንሕና ድማ ግዜ ሃፂ ዮሃንስ ኣየዕረፍና፣ ወብግዜ ሃይለ ስላሴ ኣየዕረፍና፣ ብግዜ ኢሳያስ ድማ በርዱ ኣየዕረፍናን። ላኪን ኢሳያስ ተፃዊትልና 34 ዓመት። ኣነ ላ ምስ ክርስትያን ኣይኮንኩ ወላ ምስ እስላም ኣይኮንኩ እንዳበለ እቲ ሓይሊ ናይ ክርስትና ኣትሪርዎ ኣግፊሕዎ። ቅድሚ ክልተ ቀነ ፍረወይኒ ገረዝጊሄር ተዛሪባ ኢላ ኣብ ዓድና ፎብያ እስላም የለን፣ ንሕና እስላምን ክርስትያንን ብሓንሳእ ኢና ንነብር፣ ወተዓዩሽ ስልሚ ኣለና ኢላ ተዛሪባ። እዚ ኩሉ ሓሶት እዩ። ሓሶት ከመይ ጌርኩም ከምዚ ትብሉ? ወንስኻትኩም ንኣደም ሻዕባን ኣሲርኩሞ ከለኹም ቁርኣን ከሪም ዝምህር ዝነበረ ንምንታይ እዚ ኩሉ ቤተ ትምህርቲ ናይ ቁርኣን ከሪም ሲ ዓፂኹሞም? ንምንታይ 150 ዳዕያ ኣሲርኩሞም? ንምንታይ ሕራይ እዝን እዝን ይገበኖም ኢልኩም ብማሕከማ ፈሪድኩም ደኣ ዘይተብልዎም? ንምንታይ ከ እቲ ሓላፋይ ኣብ ጊንዳዕ ዝነበረ በርዱ እዚ ሓውና ኣስላማይ እዩ። ንምንታይ ከይዱ ምስ ሓተተ፣ ንምንታይ ንኣደም ሻዕባ ምስ ከሉ ንምንታይ ኣሲርኩሞ? ከመይ ጌርኪ ትብሊ ከምዚ ንሕና ሲ ብሰላም ንናበር ኢና? ብሰላም ኣይኮነ ዝናበር። ህዝቢ ኤርትራ ኣስላማይ ተጨኩኑ እዩ ዝናበር ዘሎ። ክዛረብ ኣይክእልን እዩ። ለኣኑ እንድሕር ተዛሪቡ ወይ ክቕተል እዩ ወይ ኣብ ቤት ማእሰርቲ ክኣቱ እዩ። ወቶም መሻይኽ እውን ዘለዉ ኣብኡ ከይፈተዉ እዮም ዝብሉ ዘለዉ፣ ንሕና ብሰላም ንናበር ኣለና። ላኪን ልቦም ቀዲድካ ተትርኢ ወላሂ ኣብ ዙልሚ ዘለና ንበሉ ነይሮም። በዚታት ንሕና እውን ኣብ ግዜ ኢሳያስ ድቃስ ኣይረኸብናን። 34 ዓመት ኣብ ግዜ ኢሳያስ እቲ ዓድና ኣይማዕበለን። ዝመፀ ጋሻ ክሪኦ እንከሎ እዚ ዓዲ እዚ ሲ ብዕለት 1960 ዝገደፍናዮ ከምኡ ኢሉ እዩ ዘሎ ክሳዕ ሎሚ ይብለካ ኣሎ። ወንታይ ይገብር ነይሩ ሰብኣይ እዚ? ኢዘን ንሕና ኣስላም ኣወለን ኣብ ሃይማኖትና ክንምለስ ኣለና። ቁርኣንና ከነንብብ ኣለና። ወቲ ዲንና ክንርኢ ኣለና ኣበይ ኢና ተጋጊና። ለኣኑ ብልፍዕል ዝቐፅዓካ ክቡር ጎይታ እዩ። ሕማቕ መንግስቲ ድስልጠልካ ክቡር ጎይታ እዩ። ወቲ ሱልጣን ካባኻ ድስሕቦ ንኻልእ ዝህብ ክቡር ጎይታ እዩ። እዚ ንሕና ረሲዕናዮ። ሊዛሊክ ክሳብ ሕጂ እቲ ህዝቢ ኤርትራ ኣብ መርዓታት ክፃወት እንከሎ ርእዮ። ኣሕዋትና እስላም ኣንስቲ ተቐሊዐን ይስዕስዓ። እዚ ሲ እንታይ የረድኣካ? ገና እቲ ሰብ ሃይማኖቱ ይፈለጠን ኣሎ። ዳሕራይ ድማ ቀደም ሲ ተሰቲሩ ሰብ ኣብ ሓደ ቀስር ገለ ተፃዊቱ ሲ፣ በዓሉ የብል ነይሩ። ሎሚ ከምዚ ጌርካ ስኢልካ ሲ ብሶሻል ሜድያ ፋሕ ክብል እንከሎ ኣሕዋትና ደቅና ስረ ተኸዲነን ተሸላሊመን ኣብ ሚድያ ክብላ ከለዋ እዚ ሲ ረቢ ሲ ይፈትዎ ዶ ወላ ይፀልኦ? እዚ ሲ ረቢ ልዓለሚን ከምዚ ክርኢ እንከሎ ሲ ንሕና ላ ነቲ ያ ኣዩሃ ለዚነ ኣመኑ ያ ኣዩሃ ነቢዩ ቁል ሊኣዝዋጅከ ወበናትከ ወኒሳኢ ልሙእሚኒን ዩድኒነ ዓለይህነ ምን ጀላቢብህን። ከስቲነን ደን ኣሕዋትና ኣብ ክርስትና ኣትየን ኣያተዋን ኣስላም እየን ዘለዋ። እሞ ንምንታይ እቲ ሕጃበን ከፊተን ከምዚ ገይረን ስረ ተዓጢቐን ወዙርያታት ገይረን ሓታ ተን ኣደታት ዙርያ ተኸዲነን ተሸላሊመን ኮዳ ገይረን ይስዕስዓ ወሰብ ይስእለን። እዚስ ዔብ ኣይኮነን? ኣብ ርእሲ እዚ ድማ ንሕና ንብል፣ "ዋ ኢሳያስ ከምዚ ገይርና፣ ገለ ገይርና።" እዚ ኸማ ንሕና ክውሕደና። ወላሂ ወሪድና ዘሎ ብሰንኪ ዘንብና እዩ። ግደፍ ትብሎ ነቲ ሰብ፣ "ላ ንስኻትኩም ኣብዚሕኩሞ፣ ንስኻትኩም ሙተሸዲዲን ኢኹም።" እዚ ወዲ ክንድዝን እዩ ንዓና ኣብ ድሕሪት መሊስና ዘሎ። ኣደ ከይዳ ንሰብኣያ ክትከስስ እንከላ፣ ንወዳ ከይዳ ክትከስስ እንከላ፣ ሰበይቲ ከይዳ ንሰብኣያ ክትከስስ እንከላ፣ ጓል ነቦኣ ክትብል ከላ ብሕማቕ ተጋሲስኒ ክትብል እንከላ፣ ኣብ ቤት ፍርዲ መብዛሕቶም ንሕና ኒኽ ንበሃል ዘለና ቤት ፍርዲ ብዓድና ክንውሕተትዎም እቶም ፈረድቲ ንሕና እስላም ኢና። ንሕና እስላም ኢና ነንሕድሕድና ንባላዕ ዘለና። ጓለይ፣ ንሳዋ ኸይዳ፣ ጓል እከለ እንታዲኣ ኮይና ደይ ትኸይድ? ጓለይ ወሲድኩማ ኢኹም፣ ዳ እከለ ድማ ኣብ ከምዚ ተሓቢኣ ኣላ ኢሉ ዝጠርዕ መን ድዩ? እሕና እስላም እንዲና። ኣከንዲ ጓል ጎረቤትካ ጓልካ እያ፣ እስላመይቲ እንድያ። ወላ ዝኾነ ትኹን ካብ ካልእ ብሄር ጓልካ እንድያ ንዓኻ። ብዝኾነ ኮይኑ እዛ ጓለይ ከይዳ ወሲዶማ። ኢና ሊላህ ወኢና ኢለይሂ ራጅዑን። ከማን ኣነ ጓል ጎረቤተይ ድማ ክሰድድ? እዚ ሊዛሊክ ክሳዕ ሕጂ ሎሚ ዝስልጠልና ዘሎ ረበል ዓለሚን። ወሕጂ ኸዓ ዓብዪ ውግእ ክለዓል እዩ ዝበሃል ዘሎ። ያ ህዝብና ናብ ረቢ ተመለሱ። ናብ ረቢ እንድሕር ተመሊስኩም ረበል ዓለሚን ዓድኹም ክዕርየልኩም እዩ። ናብ ረቢ እንድሕር ዘይመለስኩም፣ እቲ ትእዛዝ ናይ ረቢ እንድሕር ትንዕቆ ተኾንካ፣ እቲ ሒጃብ ትንዕቆ ተኾንካ፣ እቲ ንወለድኻ ደይ ምኽባር ትንዕቆ እንድሕር ኮንካ፣ እቲ ሰብኣይ ሰበይቲ ንሰብኣያ ደይ ትኽብር እንድሕር ኮይና ትንዕቆ እንድሕር ኮይና፣ እቶም ውላድ ንወለዶም እንድሕር ዘይኽብር ኮይኖም ይንዕቆም እንተኮይኑ ረብል ዓለሚን የغضብ፣ ይወርድ፣ ዓዛብ ይወርድ። ስለዚ ብሃቲ ሃንስ ረበል ዓለሚን ስብሓነ ወተዓላ ስኢሉ ኣይስልጠልካን። وضرب الله مثلا قرية። ቁርኣን እየ ዝቐርኣልካ ዘለኹ። ቁርኣን እየ ዝቐርኣልካ ዘለኹ። ወላ ካብ ደራፋ የምፅኣልካ ኣለኹን፣ ወላ ካብ ዓለም። ቁርኣን ዘረባ ናይ ጎይታኻ እየ ዝቐርኣልካ ዘለኹ። وضرب الله مثلا قرية كانت آمنة مطمئنة يأتيها رزقها رغدا من كل مكان فكفرت بأنعم الله فأذاقها الله لباس الجوع والخوف بما كانوا يكسبون። ሱረት النحل። እዚ ሕጂ ንሕና ክነንብቦ እዩ ዝግብኣና። እቶም ዓበይቲ መሻይኽ ናህና ኣብ ኢፍታእ ዘለዉ ተርጉምዎ። እዚ መዓሊ ሙፍቲ እንታይ ትገብር ኣለኻ? እቶም ኣብ ወዛረት ኣውቃፍ ዘለዉ እንታይ ይገብሩ ኣለዉ? የረድእዎ ነቲ ህዝቢ። እዛ ኣያ እዚኣ وضرب الله مثلا قرية كانت آمنة مطمئنة። ቀርያ ማለት ዓዲ ማለት እዩ። ኣምን ሙጥመኢን ነይሩ፣ ካብ ኩሉ ሽሻይ ርዝቂ መፆ ነይሩ። ረበል ዓለሚን ሰሊጡሉ። فكفرت بأنعم الله፣ ብሰበብ እቲ ኒዕማ ክሒዳቶ። ንዑ ያ ጀማዓ ስገዱ፣ ሰግድ ውሑድ እዩ። ንዓ ኣንስቲ ኣደብ ግበራ ኣብየን። ንዕዛ ጓለይ ተሰተሪ ተሓጀቢ ኣብየን። ሕሉፍ ሓሊፍዎ ናብ ክስታን ክኣትዋ ጀሚረን። ጓል ኣንስተይቲ እስላመይቲ ናብ ክስታና ኣይትኣትውን እያ። ክልኩል እዩ እዚ ኣብ ሸሪዓ። ኣጥላዕሊዖም መርዓ ገብሩ። ወሙንከር ዝብል ኣብ ዓድና ድማ ኢላ መን ረሒመ ላህ ተሳኢኑ። ከመይ ገይሩ ዓዛብ ዘይወርደና? فكفرت بأنعم الله فأذاقها الله لباس الجوع والخوف። ክልተ ነገር፣ ጥሜትን ወፍርሕን። ፍርሒ ብምንታይ ይመጽእ? ውግእ ይለዓል። ውግእ እንድሕር ተላዒሉ ድማ እቅትሳድ ናይቲ ዓዲ ይኸይድ፣ ጥሜት ይኣቱ። نسأل الله العافية والسلامة። ሽዓ ክትከይድ ኣይትኽእልን ኢኻ። በዚታት እዚ ያ ጀማዓ ካብ ረቢ ክንፈርሕ ኣለና። ረቢ እዩ ኢማን ድህብ፣ ቀራር ድህብ፣ ኣምን ድህብ ረቢ እዩ። መንግስቲ ኣይኮነን። መንግስቲ ኣይኮነን። እዚ መንግስቲ እዚ ካያዳይ ኣይነብርን እዩ። ወላኪን በርዱ ኢሳያስ ድሕር ከይዱ፣ ድሕር ቶባ ተይበልና፣ ካብ ኢሳያስ ዝገድድ ረቢ ክስልጠልና እዩ። ኣይዋ፣ ድሕር ቶባ ተደይልና፣ ናብ ረቢ እንድሕር ዘይተመለስና፣ ወላሂ፣ ወላህ፣ ኢሳያስ ካያዳይ ክንደይ ኢሉ ክናበር እዩ? ወላ 10 ዓመት ወስኮ። ወልዕያዙ ቢላህ። ወላኪን ካብ ኢሳያስ ዝገድድ መጸካ። ሌ? ላን ንስኻ ምስ ረቢ ተዓረቕካን ኣለኻ። ኣይፈለጥካን። በዓል ኢሳያስ መቕጻዕቲ ናይ ረቢ ከም ምዃኖም። ኣንዓም። መቕጻዕቲ ናይ ረቢ ልዓለሚን ከም ምዃኖም ንሕና ኣይፈለጥናን። ስለዚ ካብ ጉይ መዓል ክሳድ ምሓዝ። ቁርኣንና ክፍሰር ኣለዎ። ብኡ ክንሰርሕ ኣለና። ቶባ ክንብል ኣለና። ዓብይ ቅድሚ ንእሽቶ፣ ንእሽቶ ቅድሚ ዓብይ። ኩላህና። እቲ ቶባ ኸዓ ክረኣይ ኣለዎ። ኣብቲ ሓዘን ናህና፣ ኣብቲ መርዓታት ናህና፣ ኣብ ቤት ፍርዲ ናህና፣ እዚታት ክረኣይ ኣለዎ ቶባ። ኣማ እንድሕር ዳደይ ግድሸና ተኾይኑ፣ ብዘይጠቅም ንበኣስ ብውርሻ፣ ብውርሻ። ንእከለ ዝያዳ ሂብኩሞም፣ ንእከለ ኣጉዲልኩም ብውርሻ ሰብ ይበኣስ፣ ይካሰስ። ኣሕዋት፣ ኣሕዋት። ኣሕዋት። ፈኸመይ ገይሩ ረብ العالمين ዓድና ከዕርየልና? لذلك إنا لله وإنا إليه راجعون. نسأل الله أن يهدينا ويعيدنا إليه سبحانه وتعالى ويوفقنا. ኣብዚ ኢና ንሕና ክንሰርሕ ዝግብኣና። እዚ ረብ العالمين ኣይስልጠልካን እዩ። ኢላ ረብ العالمين ኣነ ሓንቲ ነገር ክበካ፣ ኣብዚሐልካ ዘረባ ሳምሓኒ። لا፣ أبشر. في غزوة أحد፣ ሰይድና መሓመድ ኢልዎም ኣብ ኩናት ናይ ኡሑድ፣ ካብዚ መሬት እዚ፣ ካብዚ ጎቦ እዚ ከይትወርዱ ኢልዎም። ኣዚዝዎም ንሰሓባ። ውግእ ምስ ተላዓለ፣ ሰሓባ ገንዘብ ክምቀል ምስ ረኣዩ፣ እዎ፣ ገንዘብ ይኸደና ኣሎ፣ ካብቲ ጎቦ ክወርዱ ደልዮም። መራሒኦም ኢልዎም፣ ግደፉ። ሰይድና መሓመድ ካብዚ ቦታቲ ከይንለቅቕ ኢልና እዩ። ንስዓር ኣይንስዓር፣ ንቕተል ንቀተል፣ ካብዚኣ ከይትልቀቑ፣ ካብዚኣ ልቕቕ ከይትብሉ ኢልና እዮም ሰይድና መሓመድ። ግደፉ ኢልዎም መራሒኦም። ላ፣ ተወዲኡ እዩ ማዕረካ፣ እንተሲርና ኢና፣ ባዕላቶም ፈሲሮሞ እዚ። 40 ወተሃደር ገዲፎሞ ነዚ መራሒ እዚ ወሪዶም። 10 ጥራይ ተሪፎም። ካልድ ብን ወሊድ ነዚ ምስ ረኣየ፣ ሽዑ ካፍር እዩ ነይሩ። ተመሊሱ ብድሕሪት ነዞም 10 ቀቲሉ እቲ ቦታ ሒዝዎ። وقلبت الموازين። ዓወት ዝነበረ ሃዚማ ኮይኑ። ወሰይድና መሓመድ ኣብዛ ማዕረካ እዚኣ ዳርጋ ሞይቶም ነይሮም። ረቢ ደኣ የድሒንዎም። ሓታ ደቂ ኣንስትዮ ብረት ተሰኪመን ግዴታ ኮይንወን ንሰይድና መሓመድ ክከላኸላ ከይሞቱ፣ صلى الله عليه وسلم። ክንደይ ሽግር ሪኦም፣ ክንደይ ኣውያት፣ ክንደይ ብኽያት። ሓምዛ ብን ዓብዱልሙጠልብ ኣብዚ እዩ ተሞይቱ። 70 ወተሃደር ካብ ኣስላም ሞይቶም። ሰንቢዶም ሰሓባ፣ ኣላህ፣ ንሕና ምሽ እስላም ኢና? እወ። ንሕና ምሽ ረብ العالمين ምሳና ኣሎ? እወ። እንታይ ደኣ ኢሉ ዝወሪድና? أولما أصابتكم مصيبة قد أصبتم مثليها قلتم أنى هذا፣ እዚ ማለት እዩ፣ أنى هذا፣ ከመይ እዚ ወሪድና ማለት እዩ። ረብ العالمين መልሲ ሂብዎም። قل هو من عند أنفسكم። ኣንቱም ሰሓባ፣ ኣንቱም ምስ ሰይድና መሓመድ ዘለኹም፣ እወ፣ ብሰበብ ናትኩም እዩ። ሰይድና መሓመድ ኢልኩም ካብዚ ቦታ እዚ ኣይትውረዱ፣ صلى الله عليه وسلم። ወሪድኩም፣ ናትኩም ጌጋ እዩ። ጽባሕ ንግሆ ምእንትን ክዛረበኩም ከሎ ልኡኽ ናይ ረቢ ከተኽብርዎ። ፈተማሂሮም ሰይድና መሓመድ፣ እዛ በዓል ሰሓባ፣ ካብዛ ነገር እዚኣ። ክንደይ ኣንስቲ ነሰብኡተን ክሪኣ ኢለን ምስ መጻ ሞይቶም። ብሰንኪ እዛ ማዕስያ እዚኣ። وما النصر إلا من عند الله ክኸውን ከሎ፣ እቲ ነስር ዝህበካ ከተኽብሮ ኣለካ። ሕጂ ድማ ንሕና ዓድና ነስር ንደሊ፣ ሽሻይ ርዝቂ ንደሊ፣ ከምቲ ጎረባብትና ብሰላም ዝናበሩ ዘለዉ፣ ከምኣቶም ክንናበር ንደሊ። ኣይከውንን እዩ። ከምዚ ጌርካ ንረቢ እናቐጣዕካ ከለኻ። ናብ ረቢ ቅረብ። ወዳሕራይ ከዓ ተዳፍዕ ክህሉ ኣለዎ። ተዳፍዕ እንታይ ማለት እዩ? እቶም ለባማት ካብ ደቂ ዓድና ነቶም ሕማቕ ዝገብሩ ዘለዉ ግደፉ ክብልዎም ኣለዎም። ከምዚ ዝብል እንድሕር ኩሉ ሻዕ ተረኺቡ ኣማን እዩ ዝርከብ። ولولا دفع الله الناس بعضهم ببعض لفسدت الأرض። ላኪን ግደፉ ዝብሉ እንድሕር ደይተረኸበ፣ ግደፉ ዝብሉ እንድሕር ጠፊኦም ዓዛብ ወርድ። الله المستعان። ባረከላሁ ፊክ ሸኽ ብርሃን። ሕቶታት ነይርኒ ግን ዳርጋ መሊስካዮ ኣብኡ እንዳተመለሰ ኸይድ ነይሩ ማለት እዩ። በስ ሕጂ ኣብዚ ንሕና ክንሪኦ ኣብዚ ሕጂ ናትና ዘሎ ሎማዓንቲ ናይ መደብና ዘሎ ኤርትራውያን ዝረኸብዎ ግፍዕታት ኢና እታ ናይ ሎማዓንቲ ዝዛረበላ ዘለና። ሕጂ እቲ ግፍዕታት ካበይ እዩ ጀሚሩ እንድሕር ኢልና ካብ በዓል ሃፀ ዮሃንስ ጀሚሩ 1800 ገለ፣ 19 ክፍለ ዘመን በዓል ሃይለ ስላሴ መፂኡ ብዙሕ ነገር ገይሩ። እንታይ እዩ ጅግንነት ድዩ ዘይብሉ ኮይኑ እቲ እስላማይ ክሳብ ሕጂ ከምዚ ኢሉ ዝቕፅል ዘሎ ማለት እዩ? እቲ ጅግንነት ኣበይ እዩ ጠፊኡ? ኣስላማይ ጅግና እዩ። ኣስላማይ ወዲ ኤርትራ ዓብዪ ጅግና እዩ። ወክንደይ ዛንታታት ሰሚዕና ካብ ኣቦታትና፣ ካብ ኣዕሩኽቶም ነቦታትና፣ ኣብ ኣዴታትና፣ ክንደይ እዞም ፊዳእይን ኣብ ጀብሃ ዝነበሩ፣ ክንደይ ነቶም ግፍዐኛታት ወንበዴ እዚኣቶም ናይ እንታይ እዮም ዝበሃሉ ነይሮም፣ ገድሊ፣ ክንደይ ጅግንነት ናቶም ርኢና ኢና። ኣብ ጀብሃ ዝነበሩ፣ ኣብ ጀብሃ ዝነበሩ፣ ኣብ ካልእ ዝነበሩ ኩላቶም ክንደይ ጀጋኑ ርኢና ኢና። ሓታ ብህዝባዊ ግንባር ኣስላም ዘለዉ ክንደይ ጀጋኑ ኣለውና። ወላኪን እቲ ማለት ኣብ ክልቲኡ ስኒ ንነፃነት ነቲ ሃገር ኢሉ ዝሞተ ብዙሕ ሰብ እዩ። ካብ ክርስትያን ይኹን ካብ ኣስላማይ ሃገር ሲ ከም ሃገር ክትቀውም ኢሉ ነቲ ዓመፅ ዝቃወም ማለት እዩ። እወ፣ ወላኪን እቲ ጅግንነት እንድሕር ደኣ ብመስመሩ በቲ ቀንዲ ምርሕና ናቱ እንድሕር ዘይከደ ኮይኑ መህለክ ናቱ ክኸውን። መህለክ ናቱ እዩ ዝኸውን። መህለክ ናቱ እንታይ ማለት እዩ? ቂማ የብሉን። በር ኣብዚ ሲ ኣፀቢዕና ኣሸማት ዘይሕዝ ኮይነ እምበረይ ስዒድ ዝበሃል ነይሩ ሓደ፣ ክንደይ ኣሰፍሊዎም እዩ ነቶም ገድሊ። ስዒድ ሳልሕ። ሳልሕ እዩ ሽሙ? ኣብ ሰራየ ዝነብር። እዚ ሓደ ብርቱዕ ሰብኣይ እዩ ነይሩ እስላማይ። ወክንደይ ሰብ ቀቲሉ፣ ወካብዞም ሙጅርሚን እዚኣቶም፣ ወብጣዕሚ ቆራፅ ዝኾነ ኣብ ውሽጢ ከተማ ኢኻ ትብል ዘላ፣ ፈዳይ። ኣቦታትና ቀደም እቶም ሽሙ በዓል ራቢጣ ልእስላሚያ እዚኣቶም ሹጅዓን እዮም ነይሮም። ዘፍርሖም ነገር ኣይነበሩን። ወክንደይ ድማ ዝሞቱ ፊ ሰቢል ናይዚ ሓሳባት እዚ ከዓ ነይሮም። ላኪን ምስኡ ኣብቲ ምርሕና ኣይነበሩን። ሕጂ መሰለን ዑስማን ሳልሕ ሳበ ሊቃእ ዝገበሮ ቅድሚ እንታይ ክብለካ ኣብ ሪያድ ገይሹ እንከሎ ምስ ሓተትዎ እንታይ ኢኻ ንስኻ፣ ንሕና ደውላ ዕልማንያ ብል ነይሩ። ንሕና ደውላ ዕልማንያ ኢና ብል ነይሩ። ርኢኻ ኣለኻ እቲ ሓሳባት። ገሊኦም ከዓ ንሕና ሹዒይን ኣብሉ ነይሮም። ረቢ የለን ይብሉ ነይሮም። እዚ ንሕና ኣጥፊእና እምበረይ ረብ ልዓለሚን ስብሓነ ወተዓላ ንፉዓት ወተሃደር ሂብና፣ ወረብ ልዓለሚን ስብሓነ ወተዓላ ገንዘብ ሂብና። ክንደይ ሕቡራት መንግስታት ንዓረብ ንዑስማን ሳልሕ ሳበ ክንደይ ገንዘብ ሂቦሞ እዮም። ርኢኻ ኣለኻ? ጠይብ እንታይ እዩ ጎዲልና ነይሩ? ጎዲልና ነይሩ እዚ ግንባር እዚ ሊላህ ኣይድንን ኣይበለን። ድንን ኣይበለን። ርኢኻ ኣለኻ? ሕጂ ሃል ንሕናስ ኣለውና እዮም ሹጅዓን ኣለውና፣ ክሳዕ ሎሚ እውን ኣለውና፣ ለባማት ኣለውና፣ ሓየልቲ ኣለውና፣ ኣልሓምዱሊላህ። ላኪን ናብ ረቢ ክንምለስ የድልየና ኣሎ። እቲ እስልምና ናህና ክንፈልጦ ኣለና። እንታይ እዩ ትርጉሙ? እንታይ እዩ ሓሳባቱ? መዓስ ንሕና ሓይሊ ጌርናስ ክንዋጋእ ዝግብኣና መዓስ እዩ? መዓስ ኢና ከዓ ሰለማዊ ህዝቢ ክንከውን ዝግብኣና? መዓስ እዩ ንሕና ሲ ተኣሽሙ ነዚ ኩሉ ብሄራት፣ 10 ብሄራት፣ ትሽዓተ ኣይብልን እየ ከምቲ መንግስቲ ትብሎ፣ ንሕና 10 ብሄራት ኢና። 10 ብሄራት ዘለና ከመይ ጌርና ነተሓቋቆፍ? ከመይ ጌርና ንሕና ነኸብር? መዓስ ኢና ንሕና እቲ ሓቂ ናይቶም ኣሕዋትና ክስታን ኣብ ዓድና ዘለዉ ሓቂ ረቢ ዝሃቦም፣ ካብዚታት ከይወፃእና ሓቂ ረቢ ዝሃቦም ከመይ ጌርና ኢና ነኽብሮም? ከመይ ጌሮም ንሳቶም እውን የኽብሩና? እዚታት ንሕና ክንመሃር ኣለና። ኣብ ቁርኣን ከሪም ኣሎ። የና እዚ ኣይፈለጥናን እምበረይ ሃል ንሕና ሲ ጀጋኑ ኣለውና መሊኦም። ሰብ መዓስ ደይሞተ ኮይኑ ሞይቱ እንድዩ። ንሃገሩ ክብል ክንደይ ኣሽሓት ሰብ ኣይኮነን ዘይሞተን? ክሳብ ሕጂ ዝሓለፈ ኩናት ካብ 7 ክሳዕ 10,000 ወተሃደር ኤርትራውያን ሞይቶም። 75 ካብ ሚእቲ ኣስላም እዮም። እቶም ኣብ ሰራዊት ዘለዉ ኣብ ማእከል ናይ ጀሽ ናይ ህዝባዊ ግንባር እቶም መራሕቲ ወላ ክስታን ተኾኑ እቶም ብትሕቲኦም ዘለዉ ሳልሳይ ደረጃ እዮም ዝብልዎም ኩሎም ኣስላም እዮም። ኣስላም እዮም። ሪኢኻ ኣለኻ? ኣላሁ ኣዕለም ይሰሉ ወላ ማ ይሰሉ፣ ላኪን እንሻ ኣላህ ሰገድቲ ክንብሎም። እዚኣቶም ኣልመፍሩድ ነቲ መንግስቲ ክብልዎም ኣፍቁዱልና ክንሰግድ ኣብ ማእከል ጀሽ። ንሕና ምሽ እዛ ሰብ እዚኣ ፈለወይኒ ገረዝጊሄር ትብል ዘላ ንሕና ፎብያ እስላም የብልናን ንሕና ከዓ ነኽብር ኢና። ሓቂ ተሊኪ ኣፍቁዱልና ክንሰግድ፣ ንሕና እስላም ኣፍቁዱልና ክንሰግድ ኣብ ማእከል ጀሽ። ወእቲ ክርስትያናይ ድማ ይኽድ ቤተ ክርስትያኑ። ጽልኢ ምስ እስልምና እንድሕር ዘይብልኩም ኮይኑ፣ ላኪን እዚ የለን። ሓቂ ኣብ ሰባ ኣይትሰግድን ኢኻ፣ ክልኩል እዩ። ተሓቢእካ ተሰጊድካ ከዓ ወይልኻ። ኣንዘን ንሕና ከም መጠን ኣስላም ሓታ እቶም ኣሕዋትና ዓበይቲ ሽማግሌ ዓበይቲ ከዋኽብቲ ዘለዎም ነዚ ነገር እዚ ኣይተዛረቡን። ኣበይ ኣለኹም እየ ዝብሎም ኣነ። ንስኻትኩም መስኡልያ ጽባሕ ንጎ ረበል ዓለሚን ክሓተኩም እዩ። እስልምና ብሽም ጥራይ ኣይኮነን። ዓሊ ተባሂልካ፣ ሰይድ ተባሂልካ፣ ሓመድ ኣይኮነን። ብስራሕ ኢኻ፣ ብስራሕ ናትካ ኢኻ። እዋ ፈልጥ እየ። ንስኻ ሸጃዓን ከማል፣ ላኪን እንታይ ይዓብስ? ድሕር ደኣ ንስኻ ቆራጽ ኮንካ ብደይ እስልምና እንድሕር ሞይትካ፣ ቆራጽ ኮንካ ንሕዋትካ እስላም እንዳቐተልካ እንታይ ይዓብስ እዚ? ምስ ሞትካ መላኢካ ምስ ወሰዱኻ፣ ኣበይ ነርካ እንተበሉኻ እንታይ ክትብሎም ኢኻ? ጠይብ ሸኽ ብርሃን፣ እቲ ግዜ ምናልባት ትኸይድ ስለ ዘሎ ናይ መጨረሻ ሕቶ፣ ሙስሊም ኤርትራውያን እንታይ እዩ ሕቶኦም? እንታይ እዩ? እንታይ እዩ ሕቶኦም? ሕቶ ናይ ሙስሊም ኤርትራውያን ኣብ ሃገሮም እንታይ እዩ ሕቶኦም? ሕቶኦም ኣብ ሃገሮም መሰሎም ክሕለወሎም። ሓሙኩሙላህ። ይስልሕ ባለኩም። ከም ድላዮም ክሰግዱ፣ ከም ድላዮም መሳጊዶም ከስርሑ፣ ከም ድላዮም ቁርኣኖም ከኽብሩ፣ ከም ድላዮም ትምህርቲ ናይ ቁርኣን ክኸብር፣ ከም ድላዮም ምስ ኣሕዋቶም ኣብ ደገ ዘለዉ ኣስላም ክራኸቡ፣ ከም ድላዮም ዩኒቨርሲታት ናይ እስልምና ዲኖም ዘምዕብል ከስርሑ፣ ከም ድላዮም እቲ ኣገባብ ናይ እስልምና ብዛዕባ ናይ ኢኮኖሚ ክሰርሑ፣ ከምቲ ረቢ ስብሓን ወተዓላ ዝኣዘዞም ንረበል ዓለሚን ኣምልኾቶም ክህቡ። እዚ እዩ እቲ ድልየት ናይ ኣስላማይ። ወተሃደር ኮይኑ ንሃገሩ ኣይስራሕ ኣይንብለን ኢና። ወተሃደር ኮንካ ንሃገርካ ምስ ሃገርካ ኩን። ላኪን ስገድ። ላኪን ኣነ እስላማይ የበል። ኣብቲ ማእከል መሰል ክወሃቦ ኣለዎ ክሰግድ። መሰሉ ክወሃቦ ኣለዎ። ኣብቲ ማእከል ናይ ጀይሽ፣ ናይ ወተሃደር በጊዕ ክትሕረድ እንከላ ዓወት ንሓፋሽ ኢልካ ኣስላማይ ኣይትሕረዳ። ንስኻ ኣስላማይ ኢኻ። ወላ ተእኩሉ ሚመን ለም ዩዝከር እስሙላሂ ዓለይህ ወኢነሁ ለፍስቅ ኢልካ እዩ። ጎይታኻ ንዓኻ ዝኸለቐካ ከምዚ ኢልካ እዩ። ኣኽብር እዚ ዘረባ እዚ። ወኢላ ክትመውት ከለኻ መላይካ ክሓቱኻ እዮም። እንታይ ክትገብር ኢኻ? ኣስላማይ ኣነ በስመ ኣብ ወልደ መንፈስ ቅዱስ ኢለ ኣይሓርድን እየ። ብስሚላህ ኣላሁ ኣክበር ኢለ እየ ዝሓርድ። በል ኣንታ ኣብ ሰራዊት ዘለኻ ከምኡ በል። መራሒ ናትካ መፂኡ ክኣስረካ ከሎ ንምንታይ ትኣስረኒ? ኣነ ከማኻ እየ። ኣስላማይ ከማኻ እየ። ኤርትራዊ። ኤርትራ ተገድሰኒ እያ ከምቲ ንዓኻ ተገድሰካ። ንስኻ ፅልኢ ናትካ ምስቶም ፀላኢ ድዩ ወላ ፅልኢ ናትካ ምስ ሃይማኖት ናተይ? ከምዚ ክብል ኣለዎ እቲ ወተሃደር። ትሕረድ ከላ እታ በጊዕ ብስምላህ ኣላሁ ኣክበር። ክስታናይ ድማ ብሃይማኖቱ ከይዱ በስመ ኣብ ወልደ መንፈስ ቅዱስ ኢሉ ክሓርድ ከሎ ክልተ በጊዕ የብልኩምን? ክልተ በጊዕ የብልኩምን? ሓደ ንእስላማይ ሓደ ከዓ ንክርስታን። ኣማ ዓወት ንሓፋሽ ኢልካ እዚ ነቲ ሃይማኖት ክትነፅጎ ከለኻ ንስኻ ትጋገ ኣለኻ። ቅድሚ እታ ሽሙ ረበል ዓለሚን ይኹሪ ኣሎ። ኩራይ ናቱ ድማ እዩ ዝስለጠልካ ዘሎ ውግእ ምስ ኢትዮጵያ፣ ውግእ ምስ ሶማል፣ ውግእ ምስ ገለ፣ ኩራይ ናይ ረቢ እዩ። ሎሚ ከዓ ክንደይ ነገራት እዩ ዘሎ ኣብ ናይ ገንዘብ ናይ ሽሙ ዝሕሰብ ዘሎ። እቲ ሰብ እቲ ዑምላ ክቕየር እዩ ዝሕሰብ ዘሎ፣ مش عارف። እዚ ኩሉ በላእ እዩ። በላእ ዝወርደና ዘሎ። ኣነ እቲ ህዝቢ ናብ ረቢ ተመለሰን። ገና ከምዚ ዝብል ሰብ ኢርሃብ ይብልዎ ኣለዉ። ገና ከምዚ ገይሩ ነሲሓ ዝህብ ኢኽዋን ይብልዎ ኣለዉ። ኢኽዋን ከምዚ ጌርካ ንሓውኻ ኢኽዋን ኢርሃብ ትብሎ ተኾንካ፣ ኣይ መዓስ ደኣ ክትስእ ኢኻ? እንታይ ሕቶኻ ነይራ? እዎ፣ ማለት እቲ ሕቶታት፣ እንታይ እዩ መሰሎም? መሰልና ንሕና ኣስላም ክሕለወልና ኣለዎ። እዞም ኣሕዋትና ተኣሲሮም ዘለዉ ክወፁ ኣለዎም። ወይ ከዓኒ ኣብ ቅድሚ ቤት ፍርዲ እዝን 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 ይገበኖም ኢልካ ፍረዶም። ፍረዶም። ጓል ኣንስተይቲ እውን ኣስላመይቲ ሳዋ ክትከይድ ኣይግብኣን እዩ። ኢላ ባዕላ ኣነ ክኸይድ እየ ዝበለት ትኺድ። እዚ ሒሳባ عند الله سبحانه وتعالى። ላኪን ኣነ እስላመይቲ እየ ኣይከይድን እየ ዝበለት ንምንታይ ብሓይሊ ጎቲትካ ትወስዳ? ንምንታይ ብብረት ጌርካ ክትከድለኪ ኢልካ ብሓይሊ ክተብላ? ንሕና ኣስላም ኢና። ተደሊኹም ካብ ደቅና ውሰዱ። ወሲድኩም ኢኹም። ሓደ ካብቶም ዝተሰብኡ ዓብዱ ሓወይ፣ ኣነ ብርሃን ስዒድ ተጋዲለ ብሓወይ፣ ተጋዲለ ብገንዘበይ፣ ምስ ሰውራ፣ ምስ ጀብሃ፣ ምስ ኩሉ ኢና ነርና ንሕና። ተመሊሶም ዓድኹም ኣይትኣትዉን ክብሉና፣ ተኣቲና ድማ ንድሕር ክንእሰር ተኮይንና ኣበይ ኣሎ እቲ መሰልና ንሕና? ንምንታይ ሰብ ካብ ዓዱ ሃድም ኣሎ? ንምንታይ እቲ ሰራዊት ኩሉማ ፉርሳ ረኪቡ ዓዱ ካብ ኤርትራ እንድሕር ወፂኡ ኣይምለስን እዩ? ጀሒም ስለ ዝኾነ ኤርትራ። ኢዘን እንታይ እዩ ዝጠልብ ኣስላማይ ትብል ከለኻ፣ ንሕና ንጠልብ ብሰላም ክንናበር። ወላ ኢሳያስ ይግዝኣና፣ ወላ ገረዝግሄር ይግዝኣና፣ ወላ ሓመድ ዓሊ ይግዝኣና ብዘየገድስ፣ ላኪን መሰልና ሓልውልና። መሰልና ሓልውልና። ስለዚ ናይ መሰል ሕቶ እዩ ዘለዎ። نعم. صلى الله وبارك على نبينا. جزاك الله خيرا ሸኽ ብርሃን። ብጣዕሚ الله يهدينا كلنا. ዓድና ረቢ ሰላም ይግበረልና። ናብ ረቢ سبحانه وتعالى እቲ ህዝብና ናብ ረቢ ይምለሶ። ኩላና ናብ ረቢ ንመለስ፣ ዱዓ ንግበር። እቶም ዓበይቲ ናና፣ እቶም ሳሊሒን ናና ዱዓ ይግበሩ። قل ما يعبأ بكم ربي لولا دعاؤكم። ኣንቱም ሰገድቲ፣ ኣንቱም ጸወምቲ፣ ክንደይ እውን ሳሊሒን ኣለውና፣ ክንደይ እውን ሳሊሓት ኣለውና። ዱዓ ግበሩ ንኤርትራ። ዱዓ ግበሩ። ረቢ سبحانه وتعالى ምእንቲ ዓድና ክዕርየልና። قل اللهم مالك الملك تؤتي الملك من تشاء وتنزع الملك ممن تشاء وتعز من تشاء وتذل من تشاء بيدك الخير إنك على كل شيء قدير. السلام عليكم. بارك الله فيك ሸኽ ብርሃን፣ جزاك الله خيرا። ከምኡ እውን ኩላትኩም ክቡራት ተኸታተልቲ ኣብ ዝተፈላለየ ማዕከናት ናይ ሰላም ትከታተሉ ዘለኹም ብጣዕሚ እናመስገና፣ ዝመፅእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.